صماق مصحف مستير حنقول ناي مليونيرات نسب صقا كاب مبزحتهم سبات انتا يفليو ميلكا حاسب كادو تفلط بلحتي سلازخونو دي عدل سلازغبرو دي مسكالو سب صقا كونكشن سلازلوم دي ولاس كابز استفلي كال نغري صحافي نايزا Secrets of the Millionaire Mind تي هاف إيكر كم زبلنا اتقندي ناي هابتن صقان مهناص مسرت ام ناي دغ صلواتات زيكونس ام ناي غزا رسنا حنقول مخانيو ابزا بزح حقታት زحازت مصحف إيكر وشتاو صوتا ناي هابتي بمغلاص نقطباو هيوتنا كسغاغر زخل ناي عوتا سبات اتحساسبا يزري بحيالات زخونو ابزا مصحف تغليصوم زلو لمدታት إيكر نابتي ناي نفس مللاين مغيارن غعزو يوستنا نتوم درت زخونو مسرتاين امنታት بخمي كنقيروم كم نخلن ميرو نتوم منالبات ناب قطوا علمانا نخين بتصح عاقيتومنا زلو الوتاينا تحاسبا علينا كنلوت يحجزنا نا امرخا كمي جيركا ملؤنت كم زقبل بروجرام تجبرو كتمهاريخا لمدتاتن بارياتن نايك بقطوا عوتات سبات اداب كتجبرن حد نصور زخونه ناب قطوا علماخا كبصحكا زخل ناي صرغيا ماب كتهانصنيخا اذا مصحف جن بزعبا ገንዘብ ጥራይ አይኮነትን እንታይ ዳ እዛ መጽሐፍ ብዛዕባ ብሙሉእ ብቃዓትካ ብትርጉምን ሙሉእነትን መንባርያ ነቲ ውሽጣዊ ጾታ ናይ ገንዘብ ማስተር ብምግባር ጽልዋን ትርጉምን ዘለዎ ህይወት ንምንባር ዝሕግዘካ ርእሰ ተኣማንነት ንጹርነትን ኣተኩሮን ክትህበካ ስለዚ ኣብ ቁጠባዊ ሽግራት ዘሎ ወናነት ካልዲኻ ወላስ ኣብ ስራሕካ ዝተጸመትካ በዓል ሞያ ወይ ድማ ብቀሊሉ ቁጠባዊ ኩነታትካ ከመሓይሽ ዝደልሰብ ምስጢራት ናይ ሚሊዮነራት ሓንጎል ናይ ለውጢ ቡድሆታት ቀሪባ بتكبار كتنتف تتابعك كتنببا زلكا مصحفيا بمولو حيلغا تبجيسكا بترزي بقعتكا كتحاسب قربكن مساهم زلخو سايموني سناي ناي رديت صانحوتي يقوللكم قداماي معرف ناتكا ناي ገንዘብ رديت انتاي يمثل مالت ناتكا ناي ገንዘብ بلوبرينت انتايو ابز كفال ناي زا مصحف يكر اتي كونسبت ناي ገንዘብ رديت مالت ماني بلوبرينت يوزرد እዝነቶም ብዛዕባ ገንዘብ ዘለውና መሰረታውያን እምነታት ሓሳባትን ርድኢታትን ዘጠቃለሉ እዩ እዚኣቶም ካብ ስድራቤትና ሕብረተሰብ ወይ ድማ ካብ ሕሉፍ ዝተመከርናዮ ቁጠባዊ ተመክሮታት ንወርሶም እዮም ኢከር ከም ዝገልጾ መብዛሕትኦም ሰባት ንቁጠባዊ ዓቕሞም ዝድርት ጌጋ ዝኾነ ናይ ገንዘብ ርድኢት ከም ዘለዎም እዩ ቁጠባዊ ዕላማና ንምብጻሕ ንዘለውና ዓንቀጽቲ ዝኾኑ ናይ ገንዘብ ርድኢታት ኣለሊና ክንቅይሮም ክንክእል ኣለና ሓደ ካብቶም መፍትሕ ዝኾኑ ትምህርታት ናይ ዛምዕራፍ እዚኣ ኣብ መንጎ ሃብታማትን ድኻታትን ዘሎ ናይ ኣተሓሳስባ ፍልልዩ ይከሪብል ዕውታት ሰባት ፍልይ ዝበለ ብዛዕባ ገንዘብ ዝሓስብሉ መንገዲ ከም ዘለዎም እዩ ካብዚ ዕውታት ሰባት ዝተፈልየ እዚ ፍልልይ ናይ ኣተሓሳስባ ኣብ ቁጠባዊ ዓወትና ኣዝዩ ዓቢ ጽልዋ ክህልዎ ይኽእል እዩ ንኣብነት ኢከር ከም ዝተዓዘቦ ዕውታት ሰባት መብዛሕትኡ ግዜ ኣብ ክንድና መሰናኽል ናብ ዕድላት ከም ዘተኩሩ እዩ ዘይዕውታት ግን በአንጻሩ ኣተኩሮም መብዛሕትኡ ግዜ ናብ ጸገማት እዩ ካላ ኣገዳሲ ትምህርቲ ናይዛ መጽሓፍ እቶም 17 ናይ ሃብቲ ፋይላት እዮም ዕውታት ሰባት ቁጠባዊ ዕላምኦም ንምህራም ዝጥቀምሎም እዮም እዞም ናይ ሃብቲ ፋይላት ከም ዓቢኻ ምሕሳብ ናብ ዕድላት ኣተኩር ዝተማጣጠነ ሪስክ ውሰድ ዝብሉ ነገራት ዘጠቃለለ እዩ ነዞም ናይ ሃብቲ ፋይላት ኣዳፕት ብምግባር ንዝነበረና ናይ ገንዘብ ርድኢት ብምቕያር ንቁጠባዊ ዕላማና ዝድግፉና ርድኢታት ከነማዕብል ንኽእል ኢና ولا كوا بقافو هابت زصلق انت زيله مبزحتهم سبات ግን ነቲ ዝብህጎ ነገር ዝቃወሙ ውሽጣዊ እምነታት ዝዓቀቡ ከም ዝኾኑ ይከሪ ዝዛረብ ንኣብነት ገለ ካብቶም ናብ ሃብቲ ከይንበጽሕ ዝዕንቁጹ ውሽጣውያን እምነታት ገንዘብ ረሳሕ እዩ እከለኮ ጥዒሰ ቢዩ ነይሩ ገንዘብ ኣስሒትዎ እምበር ድኻ ምዃን ጭውነት እዩ ሃብታማት ሱስ ሰዓትን ዕብያት እዮም ዝብሉ እዮም እዞም ኣሉታውያን ዝኾኑ ውሽጣውያን መርገጺታት ናብ ጋህዲ ተغيሮም ናብ ቁጠባ ዕላማኻ ከይትበጽሕ ደረት ክኾኑኻ ይኽእሉ እዮም እዚ ዝኾነሉ ምኽንያት ኣእምሮና ገንዘብ ሕማቕ ነገር እዩ ኢልና ስለንኣምን እዩ ውሽጥና ማለት እዩ ሓደ ክትፈልጦ ዘለካ ነገር ትሕቲ ኣእምሮኻ ልዕሊ ወንኻ ብዕጽፍታት ዝሓየለ ምዃኑ እዩ እዚ ሓያል ዝኾነ ኣእምሮ ካብ ኩሉ ንስኻ ንዓይ ሕማቕ እዩ ኢልካ ተኣምኖም ነገራት ብዝተኻለ መጠን እዩ ዝከላኸለልካ ስለዚ ውሽጣዊ ፕሮግራምካ ገንዘብ ሕማቕ ኢሉ ዝኣምን ተራ ኮይኑ ኣእምሮኻ ገንዘብ ናባኻ ንኸይመጽእ ወላ እኳ እንተመጽእ ንነዊሕ ማሕፉዳኻ ንኸይጸንሕ ዝከኣሎ እዩ ዝገብር እቲ ጽቡቕ ዜና ግን ኢከር ንዘለውና ውሽጣውያን እምነታት
ኣለሊና ክንቅይር ዝኽእሉና መሳርሒታትን ቴክኒካትን ኣብዛ መጽሓፍ ገሊጹ ስለ ዘሎ እዩ። ካልእ ኢከር ደጋጊሙ ዝገልጾ ነገር ናይ ቁጠባዊ መጻኢናን ሓላፍነት ክንወስድ ከም ዘለናን ንዕቤት ዘተኮረ ኣተሓሳስባ ከነማዕብል ከም ዘለናን እዩ። ናይ ሃብቲ ፋይላት እዞም 17 ናይ ሃብቲ ፋይላት ብቐሊሉ ንምግላጽ ዝተፈላለዩ ሓሳባት ኮይኖም 17 ዝተፈላለዩ ሰብ ጸጋ ዝውንንዎም ተመሳሰልቲ መርገጺታትን ልምድታትን እዮም። እዞም መርገጺታት እዚኣቶም ንኣንበብቲ ኣተሓሳስቦኦም ናብ ዓወት ገጹ ንኽጥምዝዝ ዝሕግዙ እዮም። እዚ ክፋል ናይዛ መጽሓፍ ናይ ሃብታማት ኣተሓሳስባን ባህርያትን ኣዳፕት ንኽንገብር ዝሕግዙ ግብራውያን ነጥብታት ስለ ዘጠቓልል ኣዝዩ ሓጋዚ እዩ። ቀዳማይ ክፋል ሃብታማት ሰባት ህይወተይ ባዕለየ ዝሃንጾ ብምባል ይኣምኑ፣ ድኻታት ግና ብኣንጻሩ ህይወት ኣጋጣሚያ ይብሉ። ኣብዛ ክፋል እዚኣ ብዛዕባ ናይ ህይወትናን ቁጠባዊ ዓታትናን ሓላፍነት ምውሳድ ተጻሒፉ ንረኽቦ። ሃብታማት ሰባት ዕድሎም ኣብ ኢዶም ምዃኑን ኩሉ ዝወስድዎ ውሳነታት ተግባራትን ብቐጥታ ኣብ ቁጠባዊ ኩነታቶም ጽልዋ ከም ዘለዎ ይፈልጡ እዮም። ድኻታት ግና ብኣንጻሩ ንቁጠባዊ ውጥቀታቶም ወይ ኣጋጣሚታት ወይ ድማ ንኻልኦት ሰባት ተሓተቲ ክገብሩ ኢና ንዕዘብ። እቲ መፍትሕ ናይዚ ሓላፍነት ናይ ምውሳድ ባህርያት ኣዳፕት ምግባር እዩ። እቲ ኣጋጢምካ ዘሎ ቁጠባዊ ኣጋጣሚ ውጽኢት ናይ ተግባራትካ መርገጺታትካን እምነታትካን እዩ። ናይ ቁጠባዊ ኩነታትካ ሙሉእ ብምሉእ ሓላፍነት ብምውሳድ ጠመተኻ ናብ ሙሉእነት ሃብትን ዕድላትን ብምግባር ናብ ቁጠባዊ ዕላማኻ ከብጽሑኻ ዝኽእሉ ስጉምታት ምውሳድ ክጅምር ኢኻ። ካልኣይ ፋይል ሃብታማት ንኽዕወቱ ይጻወቱ፣ ድኻታት ንኸይከስሩ ይጻወቱ። እዛ ክፋል እዚኣ ኣብ መንጎ ሃብታማትን ድኻታትን ዘሎ ዓብ ፍልልይ ናይ ኣተሓሳስባ እያ። ሃብታማት ምውናን ገንዘብ ከም ሓደ ጌም ገይሮም እዮም ዝወስድዎ። ከም ኩሉ ጸወታታት ድማ ንኽትዕወተሉ ዘድልዩኻ ክትመሃሮም ዘለካ ሕግታት፣ እስትራቴጂታትን ክእለታትን ከም ዘድልዩኻ ይፈልጡ እዮም። ንሳቶም ዝተመዝነ ሪስክ ክወስዱ ቁሩባት እዮም። ቁጠባዊ ዕላማታቶም ንምብጻሕ በላሕቲ ዝኾኑ ወፍርታት የካይዱ። ድኻታት ብኣንጻሩ ኣብ ክንዲ ዝተመዝነ ሪስክ ወሲዶም ቁጠባዊ ዕቤት ከምፁ ዝፍትኑ ክሳራታት ከወግዱ ናይ ምክልኻል ዝመስል እስትራቴጂዮም ዝመርጹ። ንሳቶም ንገንዘብ ከም ሓደ ክትከላኸለሉ ዘለካ ኣብ ምጽናት ዝርከብ ምንጭ እምበር ከም ዕቤትን ጸጋን ከተምጻሉ ትኽእል መሳርሒ ኣይርእይዎን እዮም። እስከ ንኣብነት ክልተ ሰባት እንተዓዘብ፣ ሓደ ሃብታም ሓደ ድኻ፣ ክልቲኦም ሓደ ዓይነት ናይ ወፍሪ ዕድል ዝተቐረበሎም። እቲ ወፍሪ ዓብ ዓቕሚ ዘለዎ ሓድሽ ትካል ኮይኑ ግን ከኣ ገለ ናይ ምውዳቕ ሪስክ ዘለዎ እዩ። እቲ ሃብታም ነዚ ወፍሪ እዚ በቲ ናይ ገንዘብ ጸወታ ንምዕዋት ዝብል ኣተሓሳስባ ይኣትዎ። ኣቐዲሙ ነቲ ረብሓታትን ሪስክታትን ብምውዳር ይፈርድ። ምስ ዘለዎ ናይ ነዊሕ ግዜ ዕላማ ይሰማዕ ዶ ይመዝን። ምስ ክኢላታት ናይ ሰብ ዓውዲ ይዛረብ። ድሒሩ ብርእሰ ተኣማንነት ይውስን። በቲ ሓደ እቲ ድኻ ሰብ ንኸይትኸስር ተጻወት ዝብል ናይ ገንዘብ ጸወታ ሒዙ ይኣቱ። ነቲ ጽዒሩ ዝኣክቦ ገንዘብ ከይከስሮ ዓብ ስጋኣት ስለ ዘለዎ ነክፈረግ ይብል። ውሳነ ንኽወስድ ፍልጠትን ርእሰ ተኣማንነትን ስለ ዝጎድሎ እቲ ናይ ወፍሪ ዕድል ከይተጠቀመሉ ይሓልፍ። እዚ ዘስዓቦ ምናልባት ነቲ ዝተመዝነ ሪስክ ወሲዱ ክረኽቦ ዝኽእል ዝነበረ ረብሓ ብኾንቱ ይሕልፎ። እዚ መሰረታዊ ዝኾነ ነገር ሃብታማትን ድኻታትን ነቲ ናይ ገንዘብ ጸወታ ከመይ ኢሎም ብዝተፈላለየ ኣተሓሳስባ ከም ዝኣትውዎ እዩ ዘርኢ። እቶም ሃብታማት ከመይ ጌሮም ሃብቶም የዕብዩን ገንዘቦም ኣብ ዘርብሕ የውፍሩን ክሓስቡ እንከለዉ፣ እቶም ድኻታት ግን መብዛሕትኡ ግዜ ቁጠባዊ ክሳራ ከየጋጥሞም ኣብ ምክልኻል ዝተጸምዱ እዮም። እቲ መልእኽቲ ንጹር እዩ። ጸወታ ገንዘብ ንኸይትሰዓር ኢልካ ዘይኮንካስ ንኽትዕወት ኢልካ ተጻወቶ። ሳልሳይ ፋይል ሃብታማት ሰባት ሃብታማት ንምዃን ብግቡእ ይተሓዝዎ፣ ድኻታት ግን ሃብታማት ክኾኑ ድሌት ጥራይ ዘለዎም። እዛ ክፋል እዚኣ ቁጠባዊ ዕላማኻ ድሌት ጥራይ ዘይኮነስ ንነገራት ብግቡእ ምትሓዝ ማዕረ ክንደይ ኣገዳሲ ምዃኑ እያ ትገልጽ። ሳልሳይ ፋይል ቁጠባዊ ዕላማታቶም ንምብጻሕ ናይ ዝገብርዎ ጻዕሪ ዘሎ ፍልልይ ኣተሓሳስባ ኣብ መንጎ ሃብታማትን ድኻታትን እያ ትገልጽ። ሃብታማት ሰባት ሃብታማት ንምዃን ጻዕሪ ስራሕን ስንኻ ምንካስን ከም ዘድልዮም ይፈልጡ እዮም። ንሳቶም ቁጠባዊ ዕላማታቶም ንምብጻሕ ሪስክ ክወስዱን ዋጋ ክኸፍሉ ከም ዘለዎም ይፈልጡ እዮም። ብኣንጻሩ ድኻታት ሰባት ሃብታማት ክኾኑ ባህጊ ይህልዎም ይኸውን እዩ። እቲ ዝድለ ትግሃት ግን ይጎድሎም እዩ። ገለ ብድሆ ወይ መሰናኽል ኣብ ዘጋጥመሉ ብቕልጡፍ ተስፋ ይቖርጹ። ንኣብነት ሓደ ሃብታም ኣተሓሳስባ ዘለዎ ሰብ ናይ ባዕሉ ቢዝነስ ክጅምር ደልዩ ንበል። እዚ ሰብ እዚ ንኽዕወት ዋጋ ክኸፍል ቁሩብ እዩ።
نوح ناي سرح ساعات نقلق زي منالبات بوزح مسيع روتخا زي مرخاب نوفر زخونكا كريديت موساد زأمسولو نقرات بقى دحر موسانو بيزنسو نغعبي زكالو يقبر قطبا علامو نمهرام زكالو يقبر بانصارو حد دخا تحاسبا زلو سب ناي بعلو بيزنس كجمر باهق كهلو يخيل يخون يو نمبصحو زدلي تتصوارنتن واقا مخفالن جن يقودلو يو ريسكي خام موساد يفرهو علاماتهم نمسعب رئيسة أمانت يقودلو إذ صحافاي كم زمخرو حدا هابتام زخونه أتحاسبان ممعبال كتقبرو زلكا حدا حيال زخونه ناي مبصحو صنعات كتهانس كم زلكا يو إذا مالت عم جمرتا نتصر زخونه قطبا علامة مغمات حدا وطن مقماتن بسرع نابز علاماتي زغنعو ناي قبر سقومتات موساد مالت يو إذي نتي واقا مخفالن ريسك موسادن زد تقاللون يو فايل 4 هابتامات يعبيم يحاسبو دخاتات جن بأنصارو حسابهم نيشتيو حساب ناي رابعي فايل أب قطباو مداي هابتاما سبات كبر زبلن عبن حسابات كهلو من كله دخاتات جن أعبيم نغي حاسبو زدرتوهم مسرطان امنتات زونون يوم هابتاما سبات نتخت بوصحو الدلي نخت بتزح درت كم زي اللي زرودو أسلو زخونو عبيت علاماتات يغمدو بأنصارو دخاتات سبات هابت بلوز عقمهم بمدرات هابتي خبصحو زخولو زنبورو زنقسي بصحو نعمنت كلتا حدا عينت ناي بيزنس حسابات زلوهم سبات انت تعزيبنا اتا هابتامات حاسبات زلو سب بغطها كمي يرو نت بيزنس ناب عوتي مرحون يعبيون يزحسب قالك هابتهم حسابات كمي يري ناب حدش ماركتات يعطو حدش تعماويل يركبن كالي انزح يزحسب اتا حدا جن كمي يرو نت بيزنس يعبيو زيكونس بغامي كيت أفشا بستخال متن حساوي عادزو يزحسب إذا خمس قلصو أعبي خام حسابن رأى خامس فحن أقداس خمس خونيو إذا تسفى زهب علاماتات ناعبيت التحاسبان كاب حيلي ناي أون تاو التحاسبا مربحن زد تقالليو إذي أب كبابي كالووت أعبيهم زحاسبو سبات جزي محلاف مالتي إذي كاباتهم كتمارن أعبي خا كتبت سحن تسفى كخونه كايو نزنا أعبي خا محلام زبلات تحاسبا أدابت مقبار كابتوم زدور تقا وشتاويان مرقزيتات نيصا كتكون يخا زخبركم تخاتل تعبيب ميديا إذا مصحف كساب أبزي كفالزي مهاريت كوينان ترغيبكما أبز متص إدسترف كفالا حيزلكم كمتص دليت نتلوكم أب كومنت سيكشن صحافو لي كساب زي سعب تحسو سلام وسناي